እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ሕጂ እውን ትሕዝቶና ሒዝና ቀሪብና ኣለና። ከም ወትሩ ሃናጺ ሓሳባትኩምን ርእይቶታትኩምን ኣይፈለየና። ንኺድ በሉ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ብርሃነን ሳራን ዝተባህሉ ሰብ ሓዳር ሓደ ምሸት ኣብ ገዝኦም እናዕለሉ ከለዉ፣ እታ ምስኦም ትቕመጥ ኣደ ሳራ ብሃንደበት ካብ ዓራት ክትወድቕ ይሰምዑ እሞ፣ እናጎየዩ ናብ መደቀሲኣ ይኸዱ። እንተረኣዩ ሃለዋታ ኣጥፊኣ ኣብ መሬት ተዘርጊሓ ጸንሐቶም። ሳራ ነዛ ገዛ ብኣውያት ክትጨዳ ደለየት፣ ብብኽያት ከኣ ኣሕነቕነቐት። ብርሃነ ኸኣ ቁሩብ ጽንሕ ኢሉ ልክዕ ከም ሳራ ኣምሪሩ ክበኪ ጀመረ። እንተኾነ ሳራ፣ "ስማዕ እስኪ፣ ስለምንታይ ደኣ ሕጂ ትበኽየላ ኣለኻ? ንኣደይ ኣዚኻ ትጸልኣ ከም ዝነበርካ ኣጸቢቐ ይፈልጥ እየ። ሕጂ ምስ ሞተት ሰብ ክርእየልካ ዲኻ ክተምስል ትበኪ ዘለኻ?" ኢላ ኣዋጠረቶ። ብርሃነ ትቕብል ኣቢሉ፣ "እንታይ ማለትኪ እዩ? እንታይ ዘየብኪ ኣለኒ? ኣይትርእያን ዲኺ ዘለኺ? ክትንቀሳቐስ እኮ እያ ጀሚራ" በላ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ንስርሑ ዝኸይድ ዝነበረ ሓኪም ንሓደ ሰብኣይ፣ "ሰዓት ክንደይ ኮይኑ ዝሓወይ?" ክብል ሓተቶ። ሕቶ ዝቐረበሉ ሰብኣይ ተቐላጢፉ ናብታ ጥቕኡ ዝነበረት ገረብ ብምሕኳር ሓንቲ ጨንፈር ቆሪጹ ወረደ። ካብታ ጨንፈር ከኣ በትሪ ሰርሐ እሞ ነታ በትሪ ኣብ መሬት ሸኸላ። ካብ ጅቡኡ ኮምፓስ ብምውጻእ ከኣ ሰሜናዊ መኣዝን ናይቲ ቦታ ኣብ መሬት ኣመልከተ። ጸኒሑ ነቲ ጽላሎት ናይታ በትሪ ብስድሪ ኢዱ ድሕሪ ምዕቃን፣ ወረቐትን ርሳስን ካብ ጅቡኡ ኣውጺኡ፣ ዝተፈላለዩ ቁጽርታት ኣብ ምድማርን ምጉዳልን ኣተወ። ኣብ መወዳእታ ኸኣ ልክዕ ሰዓት 3:15 ክብል መለሰ። ብተግባራት እቲ ሰብኣይ ዝተገረመ ሓኪም፣ ዝተነግሮ ሰዓት ንምርግጋጽ ንኻልእ ሰብ ሰዓት ሓተተ። እቲ ሰዓት ከኣ ልክዕ ከምቲ እቲ ሰብኣይ ዝነገሮ ነበረ። ኣዝዩ ኸኣ ተገረመ። "ኣዚኻ በሊሕ ሰብ ኢኻ። ከየድነቕኩኻ ክሓልፍ ኣይደልን እየ። ንምዃኑ ጸሓይ ኣብ ዘይብሉ ሰዓት ክንደይ ከም ዘሎ ከመይ ጌርካ ትፈልጥ?" ክብል ሓተቶ። ሰብኣይ ትቕብል ኣቢሉ፣ "ጸሓይ እንተዘየላ ደኣ በዚኣ ይጥቀም" ኢሉ ከመይ ዝበለት ሓዳሽ ሰዓት ካብ ጅቡኡ ኣውጺኡ ኣርኣዮ። ለካ ቁሩብ ስሕው እዩ ነይሩ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነ ኣቢሉኒ። ኣባ ቀሺ ንሓደ ናይ ቀረባ ዘመዶም ክበጽሑ ናብ ሆስፒታል ምስ ከዱ፣ እቲ ሕሙም ብጽኑዕ ተወጺዑ ኣብ ኣፈንጭኡ ንመተንፈሲ ዝሕግዞ ናይ ኦክስጅን ቱቦ ተሰኲዕሉ ረኸብዎ። ቅርብ ኢሎም ከዛርብዎ ፈተኑ። "ከመይ ውዒልካ ዝወደይ? ይሕሸካ ዶ ኣሎ?" ብምባል ከኣ ሓተትዎ። እንተኾነ እቲ ሕሙም ብሃንደበት ትንፋስ ሓጸሮ እሞ ዓይኒ ላዕሊ ዓይኒ ታሕቲ ኮነ። ኣባ ቀሺ ብኹነታቱ ሰንቢዶም፣ "ደሓን ዲኻ?" ክብሉ ሓተትዎ። ሕሙም ብምልክት ገይሩ መጽሓፊ ብርዕን ወረቐትን ክህብዎ ሓበሮም። ኣባ ቀሺ ተቐላጢፎም ሃብዎ። ቀጥቀጥ ኢሉ ቁሩብ ምስ ጸሓፈ ኸኣ ብሃንደበት ህይወቱ ሓለፈት። ኣባ ቀሺ ብስንባደ ዝኣክል ነታ ዝጸሓፋ ከየንበቡ ናብ ጅብኦም ኣእተውዋ። ንጽባሒቱ ኣብ ቀብሪ ኣባ ቀሺ ኣብ ቅድሚ እቲ ተኣኪቡ ዝነበረ ህዝቢ ንመዋቲ ድሕሪ ምምጓስ፣ "ቅድሚ ምማቱ እቲ ናይ መጨረሽታ ዝረኸቦ ሰብ ኣነ እየ። ዝገርመኩም ኣብቲ ግዜ እቲ ሃንደበት ምዝራብ ስለ ዘሸገሮ ሓንቲ ወረቐት ጽሒፉ ሂብኒ ነይሩ። ክሳብ ሕጂ ኸኣ ትሕዝቶኣ ኣየንበብክዋን። ሕጂ ኣብ ቅድሜኹም ከንብባ እየ" ኢሎም ነታ ወረቐት ካብ ጅብኦም ኣውጺኦም ከንብብዋ ጀመሩ። ትሕዝቶኣ ኸኣ ከምዚ ዝብል ነበረ። "ኣባ ቀሺ፣ እቲ ዘስተንፍሰሉ ዘለኹ ናይ ኦክስጅን ቱቦ ብእግርኹም ጌርኩም ረጊጽኩሞ ስለ ዘለኹም፣ ከተንፍስ ኣይከኣልኩን ዘለኹ እሞ፣ በጃኹም እግርኹም ካብቲ ቱቦ እለዩለይ። ትሽርግ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ኣርባዕተ መሓዙት ኣብ ሓንቲ ከተማ እናተዘዋወራ ከለዋ፣ ሓንቲ ንደቂ ኣንስትዮ ጥራሕ ዝተፈቕደ ዝብል ጽሑፍ ዘለዋ ሆቴል ረኣያ እሞ፣ ናብታ ሆቴል ኣተዋ። ተቐባሊ ኣጋይሽ ከኣ፣ ኣብዛ ሆቴል ዘለዋ ሓሙሽተ ደርቢ፣ ነፍሲ ወከፈን ንደቂ ኣንስትዮ ጥራይ ዝተዳለዉ ዝተፈላለዩ መኣድታት ኣለወን። ስለዚ ደይብክን ነቲ ተዳልዩ ዘሎ መኣድታት ረኣይኦ እሞ፣ ኣብ ደስ ዝበለክን መሪጽክን ትኣትዋ፣ ክብል ገለጸለን። ብሃንቀውታ ኸኣ ናብ ቀዳማይ ደርቢ ደየባ። ኣብኡ ኸኣ፣ ኣብዚ ደርቢ ኣዝዮም ምልኩዓት ኣወዳት ኣለዉ፣ ዝብል ጽሑፍ ኣንበባ። ነንሓድሕደን ተጠማሚተን ከኣ ብጉያ ናብታ ካልኣይቲ ደርቢ ደየባ። ኣብዚ ደርቢ እዚ ኣካላቶም ብስፖርት ዝተሃንጸ መሳጢ ቅርጺ ዘለዎም ቆማታት ኣወዳት ኣለዉ፣ ዝብል ጽሑፍ ረኸባ። ዝበለጸ ንምርካብ ከኣ ብህንጡይነት ናብ ሳልሳይ ደርቢ ቀጸላ። ኣብ ሳልሳይ ደርቢ ኸኣ፣ ኣብዚ ደርቢ እቶም ናይ ዓለምና ምልኩዓት ቅርጺ ኣካላቶም መዘና ዘይተረኽቦ ቆማታት ኣወዳት ኣለዉ፣ ዝብል ጽሑፍ ረኸባ። ሕጂ እውን እንተኾነ፣ ዝያዳ ንምንዳይ ናብ ራብዓይ ደርቢ ቀጸላ። ትሕዝቶ ጽሑፍ ራብዓይ ደርቢ ኸኣ፣ ብቕርጺ ኣካላቶምን መልክዖምን ኣብ ዓለም ተወዳዳሪ ዘይተረኽቦም፣ ብሃብቶም ኣብ ዓለምና ምስቶም ቀዳሞት ዝስርዑ ኣወዳት ኣብዚ ደርቢ ይርከቡ፣ ዝብል ነበረ። ብትሕዝቶ ራብዓይ ደርቢ ኸኣ ተመሰጣ። እንተኾነ ግና፣ ሓንቲ ደርቢ ተሪፋ ስለ ዝነበረት፣ ብጉያ ናብ ሓምሻይ ደርቢ ደየባ። ትሕዝቶ ሓምሻይ ደርቢ ኸኣ፣ ኣብዚ ደርቢ ሰብ ዝበሃል የለን። እዚ ደርቢ እዚ ደቂ ኣንስትዮ ብምንም ተኣምር ክዓግባ ከም ዘይክእላ ንምርግጋጽ ተባሂሉ ዝተሃንጸ እዩ፣ ዝብል ነበረ። ትሽርግ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ሰለስተ ነንሓድሕዶም ዝወዳደሩ ነጋዶ ብምትህልላኽ ዝኣክል ኣብ ሓደ ጎደና ጎድኒ ጎድኒ ሰለስተ ዓይነት ድኳን ከፈቱ። እቲ ቀዳማይ ኣብ ከመይ ዝበለ ታቤላ ኣብዚ ዝተፈላለዩ ፋሽን ዝሓለዉ ናይ ደቂ ተባዕትዮን ደቂ ኣንስትዮን ክዳውንትን ጫማታትን ይሽየጡ ዝብል ጽሒፉ ኣብ ልዕሊ ድኳኑ ኣንጠልጠለ። እቲ ካልኣይ ብወገኑ ኣብዚ ግዜኦም ዝሓለዉ ዝተፈላለዩ ናይ ደቂ ኣንስትዮን ደቂ ተባዕትዮን ክዳውንቲ፣ ጫማ፣ ጨናታትን ዝተፈላለዩ ናይ ስነ ጽባቐ ቅብኣታትን ክሬማታትን ይሽየጡ ዝብል ውቁብ ታቤላ ኣብ ልዕሊ ድኳኑ ሰቐለ። እቲ ሳልሳይ ከኣ ሓንቲ ንእሽቶይ ታቤላ ኣብቲ ልዕሊ ድኳኑ ኣንጠልጠለ። ጽሑፍ ናይታ ታቤላ ኸኣ መእተዊ በዚዩ ዝብል ነበረ። ትሽርግ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ዳኛ፣ ብዝቐረቡ መርትዖታት ስርቂ ከም ዝፈጸምካ ስለ ዝተረጋገጸ፣ ን5 ዓመት ጽኑዕ ማእሰርቲ ተበይኑልካ ኣሎ። ገበነኛ፣ ክቡር ዳኛ፣ ጌጋይ ምሉእ ብምሉእ ኣሚነሉ ኣለኹ። እንተኾነ ግና፣ ውልፋት ኣእዳወይ ኣነ ከይሓሰብክዎ ነቲ ናይ ስርቂ ገበን ስለ ዝፈጸምኦ፣ ኣረኣእያ ይገበረለይ። ዳኛ፣ ሕራይ እምበኣር፣ የእዳውካ ንስኻ ብዘይሓሰብካዮ ዘይናተን ስለ ዘለዓዓላ፣ ቤት ፍርዲ ንዓኻ ናጻ ለቒቑካ ኣሎ። የእዳውካ ግና ንዝስዕብ 5 ዓመታት ኣብ ቤት ማእሰርቲ ከሕልፍኦ ተወሲኑለን ኣሎ፣ ክብል ውሳኔኡ ኣሕለፈ። ብመሰረት ውሳነ ቤት ፍርዲ፣ ፖሊስ ንገበነኛ ክኣስርዎ ምስ ቀረቡ፣ እቲ ሰራቒ ነተን ባምቡላ ኣእዳዉ ኣምሊቑ ሃቦም። ትሽርግ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ሓደ ንስድራየ፣ ኣብ ገዛና ምሉእ ፍቕሪ ንኽህሉ ብዙሕ እየ ጽዒረ፣ ክሰምረለይ ግና ኣይከኣለን። ኣቦይ ነደይ ክሳብ ሓደገኛ ሳዕቤን ዘውረደላ ማህረምቲ እዩ ዝሃርማ። ኣብ ልዕሊ ወላዲተይ ንዝወርድ ዘሎ ግፍዒ ኸኣ ምጽማሙ ስኢነ ኣለኹ። ክሳብ ኣብ ልዕሊ ኣቦይ ስጉምቲ ክወስድ ይደናደን። ስለምንታይ ንዝብል ሕቶይ፣ ንስኻ ዘይትፈልጦ ምስጢር ኣሎ ኢሉ ኸኣ ሰጋእ ከም ዝብል ይገብረኒ። ኣብ ወጥሪ ኣለኹ እሞ በጃኻትኩም መፍትሒ ይኸውን እዩ እትብልዎ ምኽሪ ለግሱለይ። ሓውኹም ኣባዲ። ትሽርግ ዶኺ ትቑነኺ ሸገይ ወኒ ክራሪና ዓይኒ ሃሊለይ ኣቢሉኒ። ንስለ ምክትታልኩም ነመስግን። ወደሓንኩም። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ትፍተዊ ትፍተዊ ፍትው ኢራብ መዓረይ ምሳኺ ኣብ ገዛ ትመዓረይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃነይነይ ኣቢሉኒ። ትሽረበኺ